أبزقنيات زي كينات زي ترفيو صوت زي تغيرو كارتا مبرق أفريقيا كغير زخل عناو كينات أبقربا غزي كبارع يخئليو محابرسب عالمن حيالان هاجراتن نمعقاتو خغوايو لوم زدرسانو مهللاو كينات إذان دلاي سلام حزبي أدونكير الله أبز زعرق زلو مهللاو كينات كم وترو بوصو حاسوتات تسنيو سم إرترا كاللعال يسمعيو سراويت إرترا مريت تقراي حيزلو إرترا سممع بريتوريا سلزي ماما نمفشالو كينات كتولع تخيليا حدا وغن هو حات مس إرترا وغين الله إرترا نفانو تحقزو مالا بدهر إرترا قبسي سعوديا وزته اللوا اتهالولو مودعتا يبلون كفلت زلو حقتات صقاتات مريت بحرن دسيتاتن ابزحو زعدلو حزب إرترا زيناتو بهيغون طميتن አይፈልጥን ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ አይርከቦም በጋላት ፕሬዝዳንት ኢሳያስ አፈወርቂ ዘይናትና አይንደልን እናትና አይንህብን ፍሉጥ መትከልዩ ክንዲ ዝኾነ ኤርትራ ካብቲ ብብይን ኮሚሽን ዶብ ዝተሓንጸጸን ዝተመልከተን ኣብ ካርታ ዓለም ሰፈረን ኣህጉራዊ ዶብ ወጻይ ዝሓዘቶ ናይ ዝኾነ ይኹን ወገን ስድሪ መሬት የለን ኤርትራ ኣብ ውሽጣዊ ጉዳይ ሃገራት ዞባና ኢትዮጵያ ሱዳን ሶማሊ ኹን ካልእ ጣልቃ ኣትያ ንሓደ ወገን ደጊፋ ነቲ ካልእ ክተጥቅዕ ረብሓ ኮነ ድልየትን ሽውሃትን ይብላን ከም ውዕል ፕሪቶሪያ ዝኣመሰለ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን ኤርትራ ኩሉ ሳዕ ደጋፊት ሓቂ ኣይሉ ነይሩ ብርግጽ ድማ ባህግን ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዕ ጥራዩ ብኣመለኻኽታ ኤርትራ ኣብ ዝኾነ ክፋል ዞባና ዘሰክፍ ኩነታት ምዝህሉ ናይ መላእ ዞባና ስክፍታዩ ክንዲ ዝኾነ ካብ ግዳማዊ ምትእታው ተሓይብካ ንዘቤታውያን ተዋሳእቲ ቀዳምነት ብምሃብ ብምትሕግጋዝ ዞባውያን ሓይልታት ፍታሕ ክርከበሉ ኣለዎ ዝብል ንጹር መርገጽ ኣለዋ ካብዚ መትከላዊ እምነት እዚ ብምብጋስ መንግስቲ ኤርትራ ሰላምን ጸጥታን ዞባና ከውሕስ ዝኽእል ርእይቱን መትከላቱን ኣነጺሩና ገለጸ ኣብ መንጎ ህዝብታት ዞባ ሕውነት ማዕርነትን ምትሕባርን ዘማዕብል ሓበራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ንምፍጣር ብሃናጽ ጽምዶን ብግብርን ውፉይ ጻዕሪ ክካየድ ምጽንሑ ኩሉ ዝፈልጦ እዩ ምስ ኩለን ሃገራት ዞባና ዘካይዶ ዲፕሎማስያዊ ጽምዶ ድማ ብዘይካ ርግኣት ናይ ዞባ ካልእ ዛዕባ የብሉን ጸላም ንጸላም ክቕንጥጦ ይክእልኒዩ ብርሃን ጥራዩ ንጸላም ክቕንጥጥ ሓይሊ ዘለዎ ምህለላ ኩናትን ምስዋር ጽልእን ድማ ሰላምን ርግኣትን ከምጽእ ኣይክእልኒዩ ስለዚ ፍርሕን ምጥርጣርን ጽልእን ግጭትን ኣብ ክንዲ ምስዋር ለይትን መዓልትን ኩናት ኣብ ክንዲ ምምህላል ንሰላምን ምትሕባርን ምውፋይን ምትባዕን ይሓትት ከምቲ ኣሪስቶትል ዝበሎ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓይነት